ሕጂ ክልተ ነጥቢ ኣለዋና ኣደምሶን ሓወይ ክኣተና ከለና፣ ቀዳማይ ነገር ዘንቢ እንድሕር ደኣ ተረኺቡ ናይ ግድን ናቱ ጽልዋ ኣብ ሓደ ነገር ጸበባን ሽግርን ከምጽእ፣ ኣብ ጠባይ ድዩ፣ ኣብ ስብሓንላህ ኣብ እቶት ናይ ወዲ ሰብ ድዩ፣ ኣብ ዝኾነ ነገር፣ ሓታ ኣብ ስድራ ቤቱ ድዩ ኣብ ገለ ድዩ ክርአ እዩ። ናይዛ እንድሕር ደኣ በዚሑ ካላስ በቲ ሓደ ሸነኽ ድማ ክበዝሕ እቲ ሽግራት። ፈታ ቀዳመይቲ ዘላ ንሕና ተውባ፣ ኣብ ዝኾነ ሓደ ሰብ ሓሚሙ ተጸሊኡ ኣቢሎ ገለመታት፣ እዚ ብሰንኪ ናይቲ ዕድባን ክኸውን ይኽእል እዩ። ብሓደ ሓደ ዘንብታት ምስ ዝገበሩ እታ ቀዳመይቲ ነገር ዘላ ትጓየኻ ናብ ሓኪም ክትከይድን ክትረኣይን፣ እዚ ኣጣ እዩ። ግን ደኣ ኸኒ ቅድሚኡ ዝመጽእ ነጥቢ ኣሎ። እዚ ድማ ስብሓንላህ እዚ በላእ እዚ ወይ ብሓደ ዘንቢ ዝገበርክዎ ስለ ዝኾነ ንዕኡ ዘልዕሎ ድማ እንሻላህ ተዓላ ተውባ እዩ። ግን ምስቲ ተውባ ድማ እንታይ ከድልየና ማለት እዩ? ሃሰስ ኢልና ድማ ፈውሲ ናቱ ወታ ካልኣይቲ ነጥቢ ዘላ ድማ ንምንታይ ኢና ንሓንሳብ እቲ ሕማም ናትና፣ እቲ ሽግር ናትና፣ እቲ ናትና ዘሎ ከቢድ ዝኾነ ኩነታት ኣብ ህይወትና ዝርከብ ንሓንሳብ ንነዊሕ ይኸይድ? ንምንታይ ኣነ ስብሓንላህ ንነዊሕ ዝኾነ እዚ ሕማም ሲ ንዓይ ስብሓንላህ ሃሲኒ ጎዲእኒ ዘይበጻሕክዎ ሓኪም የለን፣ ዘይወሰድክዎ ፈውሲ የለን፣ ከምኡ እንዳበልካ ሓታ እቲ ናይ ሒዝናዮ ዘለና መደብ እንድሕር ኮይኑ ድማ ክንደይ ግዜ ሩቅያ ገይረ ገለመታት፣ ግን እዚ ቀጻሊ ኣሎ። ሓንቲ ነገር ንድሕሪት ተመሊስካ ክትገብራ ዝግብኣካ ወይ ድማ ዘይገበርካ ክትፈለም እንታይ እያ? ኣይተኣማመንካን ንስኻ ኣሳስን በዚ በላእ እዚ ረብል ዓለሚን ስብሓን ወተዓላ። እቲ ቀደር ናይ ረብል ዓለሚን ስብሓን ወተዓላ ምስ ወረደ እቲ ከቢድ ዝኾነ ኩነት ኣብ ህይወትካ እንድሕር ደኣ ተራእዩ ኣሎ ገለ፣ ናይ ግድን ንስኻ እዚ ነገር እዚ ፍዕልን ብሰንኪ ናይ ድኽመትካን ንስኻ ከም ምዃንካ ነዚ ነገር እዚ ዘምጽእካዮ ክትተኣመን ኣለካ ትፈለም።